ዝኸበርኩምን ዝኸበርክንን ተሳተፍቲ ሲምፖዝዩም፣ ኣቐዲመ እንኳዕ ብደሓን መጻእኩም እብል። ኣስዒበ ኩሉ ስድራ ቤታዊ፣ ሞያውን ብሕታውን ወራያትኩም ዋኒንኩም ኣወንዚፍኩም፣ ካብ ርሑቕን ቀረባን ካብ ዝተፈላለዩ ኩርናዓት ዓለም ኣብዚ ሲምፖዝዩም እዚ ንምስታፍ ብምምጻእኩም ብልቢ ኣመስግን። እቲ ኣብ ኣጋ ዝግታ ሆይሆይታ ሕዳሰ ምሕዝነት ኤርትራን ኢትዮጵያን ወይ ከኣ ግደ ሓቂ ሓድሽ ዕርክነት ኢሳያስን ኣብይን ዝተሰላሰለ ኤርትራ ሲምፖዝዩም 2018 ኣብ ሓደ ሓደ ንኤርትራን ንኤርትራዊ ዳያስፖራን ዘገድሱ ቀንዲ ጉዳያት ኣተኲሩ፣ ነቶም ኣብቲ ሃገራዊ ዕላማታትና ንምውቃዕ እነካይዶ ቃልሲ ዘጋጥሙና ብድሆታት ንምምካት ኮነ ነቶም ዝኽፈቱልና ዕድላት ንምጥቃም ዘኽእለና ኣድማዒ ስትራተጂ ክድህስስ፣ ከምኡውን ኣማራጺ ኣገባባት ክለሊ ፈቲኑ። እዚ ሕጂ እንጅምሮ ዘለና ኤርትራ ሲምፖዝዩም 2019 ለውጥን ደሞክራስያዊ ስግግርን ድማ መቐጸልታ ናይቲ ዓመት ታሕሳስ ዝተኻየደ ኤርትራ ሲምፖዝዩም 2018 ኣድላይነት ሓባራዊ ስራሕ እዩ። እዚ መጋባእያ እዚ ዝርርብና ኣብ ገለ ካብቶም ዓሚ ዝዘተናሎም ኣገደስቲ እዋናዊ ጉዳያት ብምርምርን ዘተን ዝያዳ ብምዕማቕ ብዛዕባ ሃለዋት ሃገርናን ህዝብናን ሓባራዊ መረዳእታና ንምዕባይ፣ ብዛዕባ መጻኢ ሃገርና ሓባራዊ ራእይ ንምኹስኳስ፣ ኣብ ሃገርና ለውጥን ደሞክራስያዊ ስግግርን ንምድራኽ ክንገብሮ ዝግብኣና ምድላው ንምቅልጣፍ ንኸገልግል ዝተሓለነ እዩ። ኣብዚ ከስምረሉ ዝደሊ ሓደ መጎታዊ ሓቂ ኣሎ። ኣብ ታሪኽ ደቂ ሰብ ለውጢ ቀዋሚ ተርእዮ እዩ። ኣብ ኤርትራ ለውጢ ግድነት ክመጽእ እዩ። ብርግጽ መወዳእታ ናይቲ ዓመጸኛ ስርዓትን ሕማቕ ምሕደራን ይቐርብ ኣሎ። ንድለዮ ኣይንድለዮ፣ ንደግፎ ኣይንደግፎ ብዘየገድስ ለውጢ ክመጽእ እዩ። ውልቃዊ ኣመለኻኽታና ከም ተነጣጠፍቲ ወይ ኣክቲቪስትስ ይኹን ተዓዘብቲ ነቲ መስርሕ ብፍጹም ኣይጸልዎን እዩ። እቲ ዘገድስ ውልቃዊ ኮነ ሓባራዊ ጽምዶናን ተግባርናን እዩ። ማለት ኣብ ጽምዶ ንእቶ ዶ ኣይንእቶ፣ ኣብ ጽምዶ ኣብ እንኣትወሉኸ እቲ ኣካይዳናን ስራሕናን ነቲ መስርሕ ለውጢ ዘሳልጥ ድዩ ወይስ ዘጓናድብ? እቲ ምርጫ ንነፍሲ ወከፍና ዝግደፍ ውሳኔ እዩ። ኮይኑ ግን ኣብ ጽምዶ ምእታው ኣብ መስርሕ ለውጥን ደሞክራስያዊ ስግግርን ሃገርና ሃናጺ ኣበርክቶ ንምግባር ክንቅረብ ንዓወት ቃልስና ኣዝዩ ኣገዳሲ መስለኒ። ሎሚ ሓያሎ ኣብ ዳያስፖራ እንነብር፣ ኣብ ፖለቲካዊ ውድባት፣ በርጌሳዊ ማሕበራት ወይ ጉጅለታት ተጣበቕቲ ሰብኣዊ መሰላት እንነጥፍ ኤርትራውያን፣ ኣብዚ ኣብ ለውጥን ደሞክራስያዊ ስግግርን ዝዝቲ ሲምፖዝዩም እዚ ንምስታፍ ተኣኪብና ኣለና። እቲ ቀንዲ ኣብዚ እዋን እዚ ኣብ ቅድሜና ተገቲሩ ዘሎ ሕቶ፣ ንሕና ኤርትራውያን ተነጣጠፍቲ፣ ነቲ ኣብታ ፍትውቲ ሃገርና ለውጢ ንምምጻእ ዝካየድ ጻዕሪ ክንምልእ፣ ርጉእ ደሞክራስያዊ ስግግር ንምርግጋጽ ኣወንታዊ ኣበርክቶ ክንገብር ድሉዋት ዲና ዝብል ሕቶ እዩ። ኣብ መወዳእታ ትንታኔ፣ መጻኢ ዕድል ኤርትራ ኣብ ኢድ ህዝቢ ኤርትራ ምዃኑ ከነረጋግጽ ኣሎና። ከም ሓደ ኣገዳሲ ክፋል ሕብረተሰብ ኤርትራ ድማ፣ ንሕና ነበርቲ ዳያስፖራ ኣብቲ መስርሓት ለውጥን ደሞክራስያዊ ስግግርን ኣቀላጣፍን ደጋፍን ተራ ክንጻወት ንኽእል ኢና። እዚ ሲምፖዝዩም እዚ ኣብዞም ዝስዕቡ ሓሙሽተ ቀንዲ ኣርእስቲ ከተኩር እዩ። ሓደ፣ ህንጸት መንግስቲ፣ ዓለማዊ ዜግነታዊ ሃገር ዶ ትሕተ ሃገራዊ መንነታት? ኤርትራ መሬት ዓደቦ ወይ ዓድኖ ናይ ኩሉ ኤርትራዊ ዜጋ እያ። ንኹሉ ኤርትራዊ ዜጋ ድማ ብማዕረ ትብጽሖ። ክንዲ ዝኾነ፣ ኩሉ ኤርትራዊ ዜጋ ብሄር፣ ሃይማኖት፣ ኣውራጃ፣ ቀቢላ፣ ጾታ፣ ወዘተ ብዘየገድስ፣ ብማዕረ መሰል፣ ብማዕረ ሓርነት፣ ብማዕረ ዕድል ክነብረላ፣ ሶሪ፣ ዝነብረላ ዓለማዊት ዜግነታዊት ስምርቲ ሃገረ ኤርትራ ዶ ወይስ ብነንበይኑ ትሕተ ሃገራዊ መንነታት እትስራዕ ሃገረ ኤርትራ ኢና ክንሃንጽ እንደሊ? ኣየናይ ስርዓተ መንግስቲ እዩ ንህዝቢ ኤርትራ ቅሱን ህይወት ኣብ ኣከባቢ ናይ ሓደ ፍትሓውን ምዕሩይን ደሞክራስያዊ ምሕደራ፣ ልዙብ ሃገራዊ ስኒት፣ ራህዋን ቅሳነትን ንምምጻእ ዝበለጸ ተኽእሎ ዘለዎ ኢልና ክንሓትት፣ ክንመራመር፣ ክንከታዕ ኣገዳሲ መስለኒ። እታ ቀዳመይቲ ፓነል ብዛዕባ እዚ ወሳኒ ጉዳይ እዚ ከም መበገሲ ናይ ክፉት ዘተ ዘገልግል ርእይቶታትን ትንታኔታትን ከተቕርበልና ተዳልያ ኣላ። እቲ ካልኣይ ምብርባር ቁጠባ ኤርትራ እዩ። እቲ ክርከብ ዝከኣል ድሩት ኣሃዛዊ ጭብጥታትን ሓባሪታት ልምዓትን ወይ economic statistics and development indicators ማለት እዩ። ሃገራዊ ቁጠባና ኣብዘን ዝሓለፋ 20 ዓመታት ብቐጻሊ ምንቁልቋል ተረሚሱ፣ ሎሚ ባይታ ዘቢጡ፣ ህዝብና ኣብ ዓዘቕቲ ጃምላዊ ድኽነት ተሸሚሙ፣ መሰረታዊ ጠለባት መነባብሮ ከይተረፈ ተነፊጉ፣ ብክቱር ስእነትን ሓሳረ መከራን ይሳቐ ከም ዘሎ የመልክት። እኩይ ውልቀ መላኺ፣ ሓሳድ ስርዓት፣ ብልሹው ኣካይዳ፣ ንተኽእሎ ቁጠባዊ ዕቤትን ልምዓትን ሃገርና ኣባኺኑ። እዚ ተጻባኢ ኩነታት እዚ ንኤርትራዊ ፈቐድኡ ግዳይ ውርደት፣ ስደትን ስቓይን ገይርዎ። ብዝተረፈ፣ እቲ ህርኩትን ጻዕረኛን ህዝብና ግቡእ ዕድል ትምህርቲ፣ ስልጠናን ስራሕን ረኺቡ፣ በቲ ዝቐሰሞ ዘመናዊ ስነ ፍልጠትን ስነ ኪነትን፣ ነቲ ብርኩት ባህርያዊ ጸጋታት መሬትን ባሕርን ሃገርና ከማዕብል፣ ሃብቲ ክፈጥር፣ ሎሚ ከም መብዛሕትኡ ካልእ ህዝቢ ዓለም ኣፍራዪ ዓቕሙ ኣኻዕቢቱ፣ ኣብ ገዛእ ሃገሩ ተኸቢሩ ክነብር፣ ናጻ ኮይኑ ንቡር ህይወት ክመርሕ፣ ራህዋ ከስተማቕር ምኸኣለ ነይሩ። እታ ካልኣይቲ ፓነል ብዛዕባ ምብርባር ቁጠባ ኤርትራ፣ ቁጠባዊ ሜላ ኣሰጋጋሪ መድረኽ፣ ተራ ቀጥታዊ ግዳማዊ ወፍሪ ኣብ ልምዓት፣ ከም መበገሲ ናይ ክፉት ዘተ ዘገልግል ርእይቶታትን ትንታኔታትን ከተቕርበልና ተዳልያ ኣላ። ሰለስተ፣ ለውጥን ደሞክራስያዊ ስግግርን። ኣብ ሃገርና እቲ ውድዓዊ ኩነታት ንለውጢ ብሱል ኣሎ። እቲ በብግዜኡ ብኣረሜናዊ ስጉምትታት እናተጨፍለቐ ምዕባሌኡ ክጎናደብ ዝጸንሐ ባዕላዊ ኩነታት እውን እናበሰለ ክመጽእ ጸኒሑ። ብስለት ናይቲ ውድዓውን ባዕላውን ኩነታት ኣብ ዝመዓራረየሉ ህሞት ድማ እቲ ለውጢ ናይ ግድን ክመጽእ እዩ። ፈተንቲ ብድሆታት ከም ዘጋጥሙ ግን ክዝንጋዕ የብሉን። ንሓደ ምልካዊ ስርዓት ብምቕያር ብደሞክራስያዊ መንግስቲ ምትካእ ከቢድ ዕማም እዩ። ብፍላይ ንኸምዚ ናትና ዝኣመሰለ ዝሩግ፣ ብልሹውን ጥፉሽን ስርዓት። ብሓፈሽኡ ንዝተበላሸወ ካብ ምዕራይ ሄልካ ካብ ባዶ ምጅማር ኣጸቢቑ ይቐልል። ዋላ እቲ ዝበለጸ ፖለቲካዊ ስርዓት እንተሃነጽካ እውን ብግብሪ ዝሰርሕ ተሓታቲ መንግስቲ ምቋም ኣዝዩ ውሕሉል፣ ጥንቁቕ ኣተሓሕዛን ብርቱዕ ጻዕርን ዘድልዮ፣ ብኣጸቢቑ ዝተሓላለፈ ጽንኩር መስርሕ ዝሓልፍ ዓቢ ዕማም እዩ። ኣብ መወዳእታ ትንታኔ ሰብ፣ ሰብኣይ ይኹን ሰበይቲ፣ እዩ እቲ ወሳኒ። ቅኑዕ፣ ውፉይ፣ ፍትሓዊ ሰብ። ንሓደ ኣብ ኩሉ ጽፍሕታቱ፣ ካብቲ ዝለዓለ ክሳብቲ ዝተሓተ፣ ብብልሽውናን ብድዐን ዝተበከለ ስርዓት ቀይርካ፣ ብሓደ ኣድማዕን ስሉጥን መሳርሒ ናይ ፍትሒ፣ ልምዓትን ራህዋን ምትካእ፣ ብውሕዱ ሓደ ሓያል ሕመረት ናይ ቅኑዕ፣ ብቑዕ፣ ውፉይ፣ ስጡም መሪሕነት ምውዳድ ይሓትት። ብርግጽ፣ ውሁድ ኣሰራርሓ ናይ ሓደ ተሪር ውሽጣዊ ሓድነትን ሰፊሕ ህዝባዊ ተቐባልነትን ዘለዎ፣ ካብ ፍጹም ቅንዕናን ተወፋይነትን ዝምንጩ ሓይልን ፍናናዊ ስልጣንን ዝውንን ጉጅለ መራሕቲ ይጠልብ። ብተወሳኺ፣ ተሓታቲ፣ ትርግታ ልቢ ህዝቡ ዝሰምዕን ግሉጽን ምሕደራን ብመሰረቱ ብመምዘኒ ብቕዓት ዝሰርሕ ሓቀኛ፣ ጽፉፍ፣ ዘይሻራዊ ሲቪላዊ ኣገልግሎት ምህናጽ እውን የድሊ። እምበኣርከስ፣ ለውጢ ኣብ ሃገርና ናብ ሓደ ኣብ ልዕልና ሕጊ ዝኣምን፣ ፍትሒ ዘመሓድር፣ ንልምዓት ዝሰርሕ፣ ራህዋን ቅሳነትን ዘስፍን ሓቀኛ ደሞክራስያዊ ስርዓት መታን ከምርሕ እንታይ ክግበር ይግባእ? ተራናኸ እንታይ ይኸውን? እታ ሳልሰይቲ ፓነል ብዛዕባ ለውጥን ደሞክራስያዊ ስግግርን ከም መበገሲ ናይ ክፉት ዘተ ዘገልግል ርእይቶታትን ትንታኔታትን ከተቕርበልና ብሃንቀውታ ንጽበያ። ኣርባዕተ፣ እዋናዊ ሃለዋት ፖለቲካዊ ተናጥፎ ኣብ ዳያስፖራ። ተናጥፎ ምናልባት ኣክቲቪዝም፣ ካብኡ ዝሓሸ ቃል ተሎ ጽቡቕ፣ ኣክቲቪዝም ማለት እዩ። ፖለቲካዊ ተናጥፎ ወይ ምንቅስቓስ ኣብ ዳያስፖራ ነቲ ጨፍላቒ ባህሪ ናይቲ ምልካዊ ስርዓት ኣብ ምቅላዕ፣ ኣፍልጦ ኣህጉራዊ ኮም ብዛዕባ ወጽዓ ህዝቢ ኤርትራ ኣብ ምዕባይ፣ ንቕሓትን ጽምዶን ብዙሓት ዜጋታት ኣብ ምብርባር ዝምጎስ ኣበርክቶ ገይሩ እዩ። ይኹን እምበር፣ እቲ ብቐጻሊ ዝኽሰት ምምቕቓል ወይ ስእነት ስኒት መሳርዕ ምፍንጫል፣ ሓድሕዳዊ ቁርቁስ፣ እምንቶ ኣብ ግዳማዊ ጸግዒ፣ ስልኳ ሃሱሳት ወዘተ፣ ምሕዝነት ናይ ቃልሲ ኣላሕሊሑ፣ ብልሒ ፖለቲካዊ ተቓውሞኡ ኣጉዲሙ፣ ኣድማዕነት ጻዕርታቱ ከም ዘጎናደበ ዝከሓድ ኣይኮነን። ውጽኢቱ ድማ ኣብ ክባዊ ፖለቲካ ናይ ዕንክሊል ጋማን ምባል ኮይኑ፣ ዕላምኡ ክወቅዕ ኣይከኣለን። ምልካዊ ስርዓት ንተቓውሞ ብምሕንኳል ኮነ ንናይ ጥምረት ጻዕርታቱ ብምዕንቃፍ፣ ዕምሪ ስልጣኑ ንምንዋሕ ኣብ ወጻኢ ከምታ ውሽጢ ዘለዎ ሰፊሕ መርበብ ስለያን ሓበሬታን ዘርጊሑ፣ ምምቕቓልን ዘይስኒትን ዝዘርእ ሽርሕታት ከም ዘሰላስል ስዉር ኣይኮነን። ንሱን ተጻባእቲ ናይ ናጻ ልዑላዊት ሃገረ ኤርትራን ኤርትራዊ ሃገራውነት ንምብላል፣ ነቲ ሃገራዊ ምንቅስቓስ ንምድኻም፣ ተስፋ ህዝብና ኣብ ናይ ጽባሕ ኤርትራ ንምብናን፣ ኣብ መሳርዕ ተቓውሞ ብስም ደለይቲ ፍትሒ ብዝተጸፍዩ ሃሱሳት ኮነ ዝተፈላለዩ ዓይነት ሕብርታት ዝለበሱ ጉጅላዊ ባእታታት፣ ብስዉርን ብግሁድን ዝፍጸም ቀጻሊ ስሩዕ ዘመተ ናይ ዘለፋ፣ ትምዩን ወረ፣ ፌክ ኒውስ ማለት እዩ፣ ጠቐነ፣ ጸለመ ኮነ ታህዲድ ከም ዘካይዱ ናይ ኣደባባይ ምስጢር እዩ። ይኹን እምበር፣ ንሕና ብምሉእና ከም ውፉያት ተነጣጠፍትን ሃገራውያንን ውልቀ ሰባት መጠን፣ ምስቶም ብመደብ ንድሕሪት ክጎቱና ዝሕልኑ ተጻባእትን ሃሱሳትን ኣብ ምቁያቕ ወይ ኣብ ምቁርቋስ ግዜን ዓቕምን ከነባኽን ኣይግባእን። በቲ ኣፍራሲ ዘመተታቶም ካብ ስራሕና ኮነ ዕላማና ክንጎናደብ የብልናን። ከምኡ እንተ ጌርና እሞ ኣብቲ መጻወድያኦም ንኣቱ ኣለና ማለት ጥራይ ዘይኮነስ፣ እንተላይ ገስጋስና ከደናጉዩ ወይ ከመዛብሉ ነፍቅደሎም ኣለና ማለት እዩ። ኣብ ክንድኡ፣ እቲ ሃገራዊ ምንቅስቓስ ኣብቶም ሃገራዊ ኣገዳስነት ዘለዎም ጉዳያት ኮነ በብግዜኡ ዝቕልቀሉ ፍጻሜታት ቅኑዕ መኣዝን ዘትሕዝ መግለጺታት ከቕርብ ይግባእ። ብተወሳኺ፣ መራሕትን ወከልትን ኮማት፣ ተነጣጠፍትን ግዱሳት ውልቀ ሰባትን ኣርኣያ ናይ ኣወንታዊ ኣብነታት ክኾኑ ይግባእ። ንሕና ንረብሓ ሃገርን ህዝብን ዝከላኸልን ዝጣበቕን ኣረኣእያ ዘነጽር፣ ንቕድሚት ዝጥምት ስትራቴጂያዊ ኣጠማምታ ዘዋድድ፣ ኣወንታዊ፣ ሃናጺ፣ ተስፋ ዘስንቕ መልእኽቲ ዘመሓላልፍ ግብራዊ ስርሓት ከነሰላስል ሓላፍነት ኣለና። ሎሚ ካብ ዝኾነ ዝሓለፈ እዋን ንላዕሊ ቃልስና ብዝያዳ ከነሐይል የድሊ። እታ ራብዓይቲ ፓነል ብዛዕባ እዋናዊ ሃለዋትን መጻኢ ኣንፈትን ፖለቲካዊ ተናጥፎ ኣብ ዳያስፖራ ከም መበገሲ ናይ ክፉት ክትዕ ዘገልግል ርእይቶታትን ትንታኔታትን ከተቕርበልና እያ። ሓሙሽተ፣ ምኹስኳስ ሓባራዊ ራእይ ንለውጥን ደሞክራስያዊ ስግግርን። ሓደ ካብቲ መሰረታዊ ዕላማታት ናይዚ ከምዚ ዓይነት ሲምፖዝዩም ብዛዕባ ታሪኻዊ ኣመዓባብላ፣ ህሉው ኩነታት፣ እዋናዊ ሃለዋት ሃገርናን ህዝብናን ሓባራዊ ፍልጠትን መረዳእታን ምዕባይ፣ ብዛዕባ ናይ ጽባሕ ኤርትራ ሓባራዊ ራእይ ምኹስኳስ፣ ነቲ ሓባራዊ ራእይና ናብ ክውንነት ንምቕያር ዘገልግል ቅኑዕ ስትራተጂ ንምድህሳስ፣ ብመሰረት እቲ ዝወጽእ ስትራተጂ ዘዕውት መደብ ሓንጺጽካ ኣብ ናይ ሓባር ቃልሲ ምጽማድ እዩ። እታ ሓሙሸይትን ናይ መወዳእታን ፓነል ብዛዕባ ምኹስኳስ ሓባራዊ ራእይን ንለውጥን ደሞክራስያዊ ስግግርን ከም መበገሲ ናይ ክፉት ዘተ ዘገልግል ርእይቶታትን ትንታኔታትን ከተቕርበልና እያ። ኣብ ነፍሲ ወከፍ ኣርእስቲ ብሓደ ኣላዛቢ ዝእለ መግለጺ ብሰለስተ መደርቲ ምስ ቀረበ ክፉት ዘተ ክቕጽል እዩ። እዚ ኣብዚ ወሳኒ ህሞት ታሪኽ ሃገርናን ሃለዋት ህዝብናን ኣብ ትሕቲ ለውጥን ደሞክራስያዊ ስግግርን ዝብል ኣርእስቲ ዝሰላሰል ዘሎ ኣገዳሲ ሲምፖዝዩም እዚ ብዛዕባ ሃለዋት ሃገርናን ህዝብናን ሓባራዊ መረዳእታ ዘዕቢ፣ ብዛዕባ እታ ናይ ጽባሕ ኤርትራ ሓባራዊ ራእይ ዝኹስኩስ፣ ነቲ ኣብታ ፍትውቲ ሃገርና ለውጢ ንምቅልጣፍ ኮነ ምዕሩይ ደሞክራስያዊ ስግግር ንምድራኽ ክንገብሮ ዝግብኣና ምድላው ብዘነጽር ውጽኢት ዝዛዘም ወይ ክዛዘም ተስፋ እገብር። ጽን ኢልኩም ስለ ዝሰማዕኩምኒ ኤመስግን። ዘለኣለማዊ ሓበን ንጀጋኑ ሰማእታትና፣ ዕድመ ንናጻ ልዑላዊት ሃገረ ኤርትራ፣ ፈጣሪ ንኤርትራን ህዝባን ይባርኽ። የቐንየልና።